ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መራሕቲ ትግራይ ምስ ቀዳማይ ሚኒስትር ኣብይ ኣሕመድ ንመጀመርታ እዋን ድሕሪ ኲናት ምርኻቦም፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ትግራይ የሕሊፍዎ ዘሎ ውሳነ ብዝምልከት ዝወፀ ሓበሬታ፣ ኢትዮጵያ ብዛዕባ ኣህጉራዊት መርማሪት ኮሚሽን ናብ ኣሜሪካ ዘቕረበቶ ጻውዒት፣ ሰበ ስልጣን ሩስያን ኢትዮጵያን ገይሮሞ ዘለዉ ዘተን፣ ፑቲን ብዛዕባ ጀርመን ንዩክሬን ታንክታት ምሃባ ኣመልኪቱ ዝሃቦ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣባላት ኮሚተ ስምምዕ ሰላም መንግስቲ ፌደራልን መራሕቲ ትግራይን ሎሚ ምስ ቀዳማይ ሚኒስትር ኣብይ ኣሕመድ ከም ዝተራኸቡ ተገሊጹ። ሃገራዊ ቴሌቪዥን ኢትዮጵያ ኣብ ዘርግሖ ጸብጻብ፣ እቶም ፖለቲካውያን መራሕቲ ንመጀመርታ እዋን ኣብ ደቡብ ክልል ኣብ ዝርከብ ሓላላ ኬላ ዝተባህለ መዘናግዒ ቦታ ከም ዝተራኸቡ ተሓቢሩ። ቀዳማይ ሚኒስትር ኣብይ ኣሕመድ ድማ ምስ ኣተሓባባሪ ኮሚተ ስምምዕ ሰላም ከም ዝተዘራረበ እውን ተገሊጹ ኣሎ። ኣብቲ ዘተ ክሳብ ሕጂ ዘሎ ኣፈጻጽማ እቲ ስምምዕ ዝምልከት ዝተዓመሙ ንጥፈታት ክገምገሙ እንከለዉ፣ ኣብ መጻኢ ንዝካየዱ ዕማማት ኣመልኪቶም እውን ከም ዝተዘራረቡ እቲ ዝወፀ ሓበሬታ ገሊጹ። ኣብቲ ርክብ ብወገን ትግራይ ጌታቸው ረዳ፣ ሌተና ጀነራል ጻድቃን ገብረትንሳኤ፣ ሌተና ጀነራል ታደሰ ወረደን ኣምባሳደር ወንድሙ ኣሳምነውን ዝርከብዎም ላዕለዎት መራሕቲ ተሳቲፎም። ብወገን መንግስቲ ድማ ቀዳማይ ሚኒስትር ኣብይ ኣሕመድ፣ ምክትሉ ሚኒስትር ወጻኢ ጉዳያት ደመቀ መኮነን፣ ላዕለዋይ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ፣ ኣማኻሪ ጉዳያት ጸጥታ ሬድዋን ሁሴን፣ ሚኒስትር ምክልኻል ኣብርሃም በላይን ዝርከብዎም ሰበ ስልጣን ተረኺቦም ነይሮም። ጌታቸው ረዳ ምስ መንግስታዊ ቴሌቪዥን ኢቢሲ ኣብ ዘካየዶ ቃለ መሕተት፣ እቲ ናይ ሎሚ ኣኼባ ጽቡቕ ልዝብ እዩ ነይሩ ክብል ተዛሪቡ። ንኣፈጻጽሙ ብዝምልከት ክሳብ ሕጂ ዘሎ መስርሕ ብምግምጋም፣ ዛጊት እንታይ ተሰሪሖም፣ ኣየኖት ግዴታታት ተዛዚሞም፣ ኣየኖት ከተሪፎም ኣለዉ ንዝብል ነገር ንምርኣይ ዝተገብረ ኣኼባ እዩ ነይሩ ኢሉ። ብዕዉት ኣገባብ ንዝተዛዘሙ ንምሕያል፣ ንዝጎደሎ ድማ ንምምላእ ዘኽእል ኩነታት ዘጣጥሕ ኣኼባ እዩ ነይሩ። ስለዚ ጽቡቕ ልዝብ ነይሩ እዩ ክብል እውን ጌታቸው ረዳ ተዛሪቡ። ጌታቸው ረዳ ኣብ መግለጺኡ ወሲኹ፣ ብወገን ህዝቢ ትግራይ ይኹን መሪሕነት ናብ ኲናት ናይ ምላስ ፍጹም ድሌት የለን ክብል እንከሎ፣ ኣብቲ ርክብ ብዛዕባ ፖለቲካዊ ድሌት ህዝቢ ትግራይ እውን ዝርርብ ከም ዝተኻየደሉ ጠቒሱ ኣሎ። ኣብ መንጎ ክልቲኦም ወገናት ገለ ምጥርጣራት ክህሉ ዝኽእል ምዃኑ ብምግላጽ፣ ዘለዎ ምትእምማን ካብ ግዜ ናብ ግዜ ይዓቢ ከም ዘሎ ድማ ኣተንቢሁ። ኣብ ዝሓለፈ መዓልታት ቀዳማይ ሚኒስትር ኣብይ ኣሕመድ ኣብቲ ቦታ ምስ ካቢነ ሚኒስትራቱ ኣኼባ ከካይድ ምቕናይ ይዝከር። ኣብ ወርሒ ሕዳር 2022 እቲ ን2 ዓመት ዝቐጸለ ኲናት ጠጠው ንምባል ኣብ ደቡብ ኣፍሪቃ ከተማ ፕሪቶርያ ስምምዕ ዘላቒ ምቁራጽ ተጻብኦታት ከም ዝተፈረመ ይዝከር። ድሕሪ እቲ ስምምዕ ኣብ መንጎ ክልቲኦም ወገናት ዝነበረ ተጻብኦታት ደው ኢሉ እዩ ዘሎ። ብመሰረት እቲ ዝኸተምዎ ስምምዕ እውን ሓይልታት ትግራይ ከበድቲ ኣጽዋራቶም ከም ዝረከቡን ካብ ሓያለ ግንባራት ከም ዘንሰሓቡን ይፍለጥ። ብጀካ እዚ ኣብ ትግራይ ዳርጋ ን2 ዓመታት ተቋሪጹ ዝነበረ መሰረታዊ ኣገልግሎታት መብራህቲ፣ ቴሌፎን፣ ባንኪ ከምኡ ድማ መጓዓዝያ ናብ ንቡር እንዳተመለሰ እዩ ዘሎ። ኣብዚ ቀረባ እዋን እውን እቲ ኣብ መንጎ ክልቲኦም ወገናት ኣሰሓሓቢ ኮይኑ ዝጸንሐ ምውጻእ ሰራዊት ኤርትራ ኣብዚ ዝሓለፈ ክልተ ሰሙን ከም ዝተፈጸመ ይግለጽ ኣሎ። እንተኾነ ግን መራሕቲ ትግራይ ወተሃደራት ኤርትራ ሕጂ እውን ኣብ ትግራይ ከም ዘለዉ ክዛረቡ ቀንዮም ነይሮም እዮም። መንግስቲ ኢትዮጵያ ኮነ መንግስቲ ኤርትራ ብዛዕባ ምውጻእ ሰራዊት ኤርትራ ዛጊት ዝሃብዎ ወግዓዊ መግለጺ የለን። ብወገን መንግስቲ ፌደራል ድሕሪ እቲ ርክብ ቃሉ ዝሃበ ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ዝኾነ ሬድዋን ሁሴን ኮይኑ፣ ንሱ ኣብ መግለጺኡ ከም ውጽኢት ናይቲ ርክብ ቀዳማይ ሚኒስትር ኣብይ ኣሕመድ ምውሳኽ በረራታት ናብ ትግራይ፣ ባንክታት ምኽፋትን ካልኦት ምትእምማን ዘዕብዩ ጉዳያትን ህይወት ሲቪላውያን ዘቃልሉን ውሳነታት የሕሊፉ ኣሎ ክብል ተዛሪቡ። ኢትዮጵያ ዓለም ለኻዊ ኮሚሽን ክኢላታት ሰብኣዊ መሰላት ኢትዮጵያ ንተወሳኺ ዓመታት ስልጣን ከይወሃቦ ኣብ እትገብሮ ዘላ ጻዕሪ ሕቡራት መንግስታት ኣሜሪካ ክትሕግዛ ሕቶ ኣቕሪባ። ኢትዮጵያ ነዚ ሕቶ ዘቕረበት ኣብ ኤምባሲ ሕቡራት መንግስታት ኣሜሪካ ኣብ ኣዲስ ኣበባ ኣምባሳደር ኣሜሪካ ትሬሲ ኣን ጃኮብሰን ምስ ኣብ ሚኒስትሪ ወጻኢ ጉዳያት ኢትዮጵያ ናይ ሚኒስተር ማዕረግ ዘለዎ ምስጋና ኣረጋ ድሕሪ ዝገበረቶ ርክብ ምዃኑ ተገሊጹ። ኢትዮጵያ ኣህጉራዊ መርማሪ ንምቋም ዝተወሰነ ውሳነን ዕድመን እቲ ኮሚሽን ምንዋሕን ክትቃወም ከም ዝጸንሐት ይዝከር። ነቲ ኮሚሽን ከኣ ቤት ምኽሪ ሰብኣዊ መሰላት ከም መሳርሒ ፕሮፓጋንዳ ንፖለቲካዊ ዕላማታት ይውዕል ኣሎ፣ ከምኡ እውን ኣብ ውሽጣዊ ጉዳያት ኢትዮጵያ ጣልቃ ከም ምእታው ከም ዝተሓስቦ ገሊጻ ዝነበረት ኢትዮጵያ፣ ንምንዋሕ ዕድመ ናይቲ ኮሚሽን ካብ ዝጅምር ኣትሒዙ ክትቃወሞ ጸኒሓ እያ። ኣባላት ባይቶ ወከልቲ ህዝቢ ኢትዮጵያ ምስ ኣባላት ፓርላማ ሩስያ ኣብ ክልተኣዊ ዝምድናታት ዘተኮረ ዝርርብ ከም ዘካየዱ መንግስታውያን ማዕከናት ዜና ኢትዮጵያ ሓቢረን። ኣብቲ ዝተገብረ ዘተ ከኣ ሩስያን ኢትዮጵያን ክልተኣዊ ዝምድናአን ዝሕይለሉ መንገዲ ከም ዝተዘራረባ ተገሊጹ ኣሎ። ኮሚተ ርክባት ወጻኢን ጉዳያት ሰላምን ባይቶ ወከልቲ ህዝቢ ኢትዮጵያ ነቲ ናይ ፓርላማ ሩስያ ልኡኽ ተቐቢሉ ከም ዘዘራረበ ዝተገለጸ ኮይኑ፣ ኣቦ ወንበር እቲ ኮሚተ ዶክተር ዲማ ኖጎ ድማ፣ ኣብ መንጎ ኢትዮጵያን ሩስያን ዘሎ ክልተኣዊ ርክብ ንብዙሕ ዘመናት ዝጸንሐን ታሪኻዊ መበገሲ ዘለዎን ብምዃኑ ኣብዚ ሕጂ እዋን ብመገዲ እቲ ቤት ምኽሪ ጉጅለ ባይቶ ኢትዮጵያን ሩስያን ብምቋም ንምምሕያሽ ዝምድናተን ክልተ ሃገራት ይሰርሑ ከም ዘለዉ ገሊጹ። እቲ ኣቦ ወንበር ወሲኹ ሩስያን ኢትዮጵያን ዋላ እውን ብዙሕ ፈታኒ እዋንን ብድሆታትን እንተሓለፋ ኢትዮጵያ ኣብ ዝተፈላለዩ ኣህጉራዊ መድረኻት ሩስያ ንዝገበረትላ ምትሕብባር ብሽም ህዝቢ ኢትዮጵያ እቲ ቤት ምኽርን የመስግን ክብል እዩ ነቶም ልኡኻት መግለጺ ዝሃበ። ምክትል ኣቦ ወንበር እቲ ኮሚተ ዝኾነ ዶክተር ፋቲሕ ማህዲ ብወገኑ ንነዊሕ እዋን ዝጸንሐ ርክብ ኢትዮጵያን ሩስያን ብምሕያል ክልቲአን ሃገራት ዘጋጠመን ብድሆታት ተመሳሳሊ ስለ ዝኾነ ነዚ ንምፍታሕ ኩሉ መዳያዊ ክልተኣዊ ዝምድናታት ክሕይል ይግባእ ኢሉ። ኣባል ባይቶ ሩስያ ከምኡ ድማ ኣተሓባባሪ ጉጅለ ባይቶን ምክትል ኣቦ ወንበር ፓርላማ ሩስያን ኒኮላይ ቪ ኖቪቺኮቭ መንግስቲ ኢትዮጵያ ኣብ ሰሜን ኢትዮጵያ ዝካየድ ዘሎ ኲናት ብሰላም ንምውዳእ ዝወሰዶ ስጉምታት ብምድናቕ ሃገሩ ሩስያ እውን ንልኡላውነት ኢትዮጵያ ከም እተኸብር ገሊጹ። እቲ ልኡኽ ፓርላማ ሩስያ መወዳእታ ኢትዮጵያ ኣብ ዝመጽእ ወርሒ ኣብ ሞስኮ ኣብ ዝካየድ ሓበራዊ ዋዕላ ባይቶታት ሩስያን ኣፍሪቃን ክትሳተፍ ዕድመ ኣቕሪቡ። ፕሬዚደንት ሃገር ሩስያ ቭላድሚር ፑቲን ንመበል 80 ዓመት ምዝዛም ውግእ ስታሊንግራድ ንምዝካር ኣብ ዘስምዖ መደረ ንወራር ሩስያ ኣብ ልዕሊ ዩክሬን ምስቲ ኣንጻር ናዚ ጀርመን ዝተኻየደ ኲናት ኣነጻጺርዎ። ጀርመን ናብ ዩክሬን ታንክታት ንምልኣኽ ዝወሰደቶ ውሳነ ብምጥቃስ ፕሬዚደንት ሩስያ ቭላድሚር ፑቲን ታሪኽ ይድገም ከም ዘሎ ገሊጹ። ዘይእመን ግን ሓቂ እዩ፣ መሊስና ብሊዮፓርድ ታንክታት ጀርመን ኣብ ሓደጋ ንወድቕ ኣለና ክብል እውን ተዛሪቡ። ጀርመን ሓንቲ ካብተን ዩክሬን ንግዝኣታ ክትከላኸል ዝሕግዛ ዘለዋ ብዙሓት ሃገራት ምዕራብ እያ። ሩስያ ቅድሚ ሓደ ዓመት ኣብ ልዕሊ ዩክሬን ደማዊ ዝኾነ ወራር ድሕሪ ምጅማራ ሃገራት ምዕራብ ናብ ዩክሬን ኣጽዋርን ሓገዛትን ክሰዳ ተደሪኸን እየን። ፑቲን ኣብታ ስታሊንግራድ ብዝብል ሽም እትፍለጥ ዝነበረት ሕጂ ቮልጎግራድ ብዝብል ሽም እትጽዋዕ ዘላ ከተማ ኣብ ዝሃቦ መግለጺ ዘይልሙድ ኣጽዋር ከበግስ ከም ዝኽእል ኣተንቢሁ። እቲ ወዲ 70 ዓመት መራሒ እቶም ንሩስያ ኣብ ዓውደ ውግእ ክስዕርዋ ተስፋ ዝገብሩ ዘመናዊ ኲናት ምስ ሩስያ ንዓኣቶም ኣዝዩ ዝተፈልየ ከም ዝኸውን ኣይተረድኦምን ይመስል ኢሉ። ታንክታትና ናብ ዶባተን ኣይንሰድድን፣ ግን መልሲ ክንህበሉ እንኽእል መንገዲ ኣለና። ኣብ ኣጠቓቕማ ኣጽዋርና ጥራይ ዝተሓጽረ ኣይክኸውን እዩ። እዚ ኩሉ ሰብ ክርድኦ ኣለዎ ክብል እውን ተዛሪቡ። ንዝኽሪ ምዝዛም ካልኣይ ኲናት ዓለም ውግእ ስታሊንግራድ ንምዝካር ኣብ ቮልጎግራድ ዝነበረ ፑቲን ኣብቲ ዓብዪ ነጥበ መቐይሮ ካልኣይ ኲናት ዓለም ዝነበረ ውግእ ሰራዊት ሕብረት ሶቭየት ኣስታት 91 ሽሕ ወተሃደራት ጀርመን ከም ዝማረኹ ኣዘኻኺሩ። እታ ሕጂ ቮልጎግራድ ትበሃል ዘላ ከተማ ነቲ ዝኽሪ ንምዝካር ንሓንቲ መዓልቲ ዳግማይ ስታሊንግራድ ብዝብል ተሰይማ። ኣብ መጀመርታ ናይዚ ሰሙን ድማ ናይ መራሒ ሕብረት ሶቭየት ነበር ጆሴፍ ስታሊን ሓድሽ ቅርጺ ርእሲ ክቕልቀል ተራእዩ። ካብ 1924 ክሳብ 1953 ንሕብረት ሶቭየት ዝመርሐ ስታሊን ኣብ መንጎ 1932 1933 ኣብ ዩክሬን ጥሜት ከም መሳርሒ ኲናት ተጠቂሙ ተባሂሉ ይኽሰስ እዩ። እቲ ኣስታት 5 ሚልዮን ዝግመቱ ሰባት ዝቐተለ ፍጻመ ብዩክሬናውያን ሆሎዶሞር ተባሂሉ ዝጽዋዕ ኮይኑ፣ ኣብ መጀመርታ ናይዚ ሰሙን ከኣ ኣብ ሃገረ ቡልጋርያ ከም ምጽናት ዓሌት ኣፍልጦ ረኺቡ ኣሎ። ፑቲን ነቲ ኣብ ልዕሊ ዩክሬን ከፊትዎ ዘሎ ቅሉዕ ወራር ኣንጻር ሃገራውያን ናዚ ዝካየድ ውግእ እዩ ኢሉ ክገልጾ እንከሎ፣ ኣብ ዘረብኡ ቀጺሉ፣ ሕጂ ሕማቕ ኣጋጣሚ ኮይኑ ስነ ሓሳብ ናዚዝም ድሮ ብዘመናዊ መልክዑ፣ ብዘመናዊ መርኣይኡ መመሊሱ ንጸጥታ ሃገርና ቀጥታዊ ሓደጋታት ከም ዝፈጥር ርኢና ኣለና ኢሉ። ንሱ ሩስያ መሊሳ ብታንክታት ጀርመን ኣብ ሓደጋ ትወድቕ ምህላዋ ዘይእመን ግን ከኣ ሓቂ እኳ እንተኾነ፣ ሩስያ ንዝኾነት ዘስግኣታ ሃገር መልሲ ከም እትህብ ኣፈራሪሑ ኣሎ። ከም ዝፍለጥ ጀርመን 14 ታንክታት ሊዮፓርድ 2 ናብ ዩክሬን ክትሰድድ ተሰማሚዓ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።